ኣብቲ ምሕረት ዝተገበሩሉ ስነ ስርዓት ዝተረኸቡ መራሕቲ ሃይማኖት ትግራይ ብወገኖም ህዝብን መንግስትን ትግራይ ብከቢድ ፀገም ኮይናሃለዎ ኣብ ልዕሊኡ ገበን ዝፈፁሙ ኣካላት ምሕረት ምሃቡ ብሃይማኖት ዝምራሕ ሰብኣውነትን ምሕረትን ዘቐድም ህዝቢ ትግራይ ሓበን ክስምዖ ይግባእ ኢሎም መንግስትና ህዝብና ኣብዚ ሰዓት እዚ ደሞ ኣብ መከራ ናሃለ ኣብ ሓዘን ናሃለ ኣብ ሽግር ናሃለ እዚ ሰዓት እዚ እሞ ሽማግለለ ይብሉ በዓሉ ተሸንጊሉ እዚ ጉዳይ እዚ ዝመዓልቲ እዚ ምምፁ ዓብዪ ታሪክ ዓብዪ ምሕረት እዩ። ቀሺ ኣብ ቤተክርስትያን ወፂኡ ተቐቲሉ እዩ። ሼክ ካብ መስጊድ ናይ መስጊድ ንብረት የድፍሪ ኢሉ ተቐቲሉ እዩ። ኣካል ናይቱ ጥቕዓት ኢና ኣካል ናይቱ ጥቕዓት ኮይና ድማ መንግስትን ህዝቢ ትግራይን ዝወስድዎ ዘለዉ ኩነታት ንድግፍ። ዝኸበረካ ህዝቢ ትግራይ ዝኸበርካ መንግስቲ ትግራይን ኣመራርሓን ዝኸበርካ ምክልኻል ሓይሊ ትግራይ ብሉ እውን ናይዚ ማእኸል ሓለፍትን ኣመሓደርትን እንቋዕ ክብሪ ትግራይ ብዙ መልክዕ ንምግላፅ ከኣልኩ ኣሸምባኒ ሓደ ኢትዮጵያዊ ተማሪኹ ቱርኪ ጥልያንን ክመርሕ እንከሎ እውን ምሕረት ካብ ዝገበሩ ወለዲ ስለ ዝተወለድኩም እቲ ግቡእ ይኹን ትገብሩ ዘለኹም እማ እንቃዕ ንዚ ኣብቅዐካትኩም ክብል እየ ዝደሊ። ኣብ ልዕሊኡ ተነቢሩ ብዘሎ ዕፅዋን ክባን ምክንያት ንገዛ ርእሱ ብፀገም ዝርከብ ህዝቢ ትግራይ ዝገበረልኩም ሓገዝ ክዝቆረኩም ይግባእ ዝበሉ መራሕቲ ሃይማኖት ትግራይ ተዋሂብኩም ዘሎ ዕድል ተጠቂምኩም ሓቀኛ ምስሊ ህዝቢ ትግራይ ብዝረኸብኩም ኣጋጣሚ ክተረጋግፁ ይግባእ ኢሎም። ንስኻትኩም እውን ሂወትኩም ከምዝህዚ ቃል ኣተኹምዎ ስለ ሰላም ክትሰብኩ ስለ ሰላም ክትናገሩ ዝተረፈ ሂወትኩም ብፅቡቅ ክትዕልፉ ቃል ኣትኹምኩም ዘለኹምዎ ምትልኣትኹምዎ ቃል ክትፍፅሙ እግዚኣብሄር ይርዳእኹም። ምርኮኛ ክገብሮ ዝግባእ ነገር እንታይ እዩ? ካብ ዝተምሃሮ ነገር ንካልኦት ምምሃር እዩ። ኣብዚ ጥራሕ እዩ ክሰርሕ ነይርዎ። ንስኹም ድማ ከዚ ተዋሂብኩም ዘሎ ዕድል ተጠቂምኩም ኣሕዋትኩም ኣሓትኩም ካብ ጦርነት ዝወፅሉ መንገዲ ዝተሰውኩሉ ግዜ ክኾነልኩም ኢለ ይምነ። ህዝብን መንግስትን ትግራይ ኩሉ ግዜ ንሰላም ድልዋት ምዃኖም ንምሩኻት ምሕረት ምግባር ንሰላም ካብ ዘሎም ድሌት ናብ ትግራይ ምምላስ ካብቶም ብዙሓት መርገፂ ሰላም ተጠቀስቲ ምዃኖም ዝገለፁ ኣብ ትግራይ ተሓዋሪ ማእኸል ምሩኻት ኣይተ ብርሃነ ከበደም እቲ ሕዚ ዝተገብረ ምሕረት ምሩኻት እውን መቐፀልታይ ናይ ዚ ኢሎም ሒዝዎም ዝነበረ ናይ እቶም ታሪካዊ ፀላእትና ምሩኻት ምሕረት እዩ ይለቅቕ ኣሎ ሎም መዓልቲ ዝልቀቑ ዘለዉ 4208 እዮም ካብዞም 4208 401 ደቂ ኣንስትዮ እየን። እቲ ምሕረት ዝተዋህበሉ እዋን ፀላእቲ ህዝቢ ትግራይ ትግራይ ንምውራር ምድለዋት ኣብ ዝገብርሉ ዘሎ እዋን ዋላ እኳ እንትኾነ እቲ ውሳነ ከም ስጋ ዘይኮነስ መንፈስ ዓራይነት ጅግነትን ልዕሉ ሞራል ህዝቢ ትግራይ ዝለዓለ ምዃኑ ዘረጋግፅ ኢሎም ፀላኢ ኩሉ ምድለዋት ገይሩ ዝተፈላለዩ ምክንያታት እናፈጠረ ውግእ ክውልዕሎ ብዝሓስበሉ እዋን ክንዚ ዝኸውን ምሩኽ ምስዳድ ብኣነ ኣንፃር ክረአ እንተሎ ከም ስጋኣት ኣይኮና ንወስዶ ከም ስጋኣት ከም ሓደጋ እንተይኮና ንወስዶ ከም ሓደ ናይ ዓወትናን ናይ ጅግነትናን ናይ ሰዓራይነትናን ናይ ሞራል ልዕልድነትናን መረጋገፂ ገና ኢና ንወስዶ። ታሪክና እውን ከምኡ እዩ። ትሕዝ ዘሎ ኩነታት እውን ብተመሳሳሊ ከምኡ ከም ዝኾነ እዩ ዘርእየና። ኩሉ ግዜ ፀላእትና ብበዝሒ ሓይሊ ሰብ ብበዝሒ ፅዋር እዮም ዝኣምኑ ከምቲ ኩሉ ዝፈልጦ ትዋና ነገር ግን ንሱ ከም ዘይኮነ ብተግባር ዝረአ ዘሎ ነገር እዩ ማለት እዩ። እቶም ምሕረት ዝተገበርሎም ምሩኻት ብቐፃሊ ኣምባሳደር ሰላም ኮይኖም ክሰርሑ ፅቢት ይግበረሎም ዝበሉ ኣይተ ብርሃንም እቲ ዝተገበረ ምሕረት ህዝብታት ዛ ሃገር መጋበርያ ጉጅለ ፋሽ ኣብዪ ከይኮኑ ደው ኢሎም ክሓስቡ ዝገብር ኢሎም ኣብዚ ዓዲ ኣለው ኩሎም ይምልከተና ዝብሉ ኣካላት እቲ ዓዲ ኣብ ምፍራስን ምብታን እያ ዘላ። ናይቲ ምፍራስን ምብታንን በዓል ዋና ድማ ዘብ ስልጣን ዘሎ ሓይሊ እዩ። ካብ ሕዚ እንድሓር ይኣኽለካ ክብልዎ ኣሎ ክሳብ ሕዚ ዝፈሰሰ ደም ይኣኽለና ክሳብ ሕዚ ዝዓነወ ኢኮኖሚ ይኣኽለና ክሳብ ሕዚ ዝኸሰርና ይኣኽለና ኢሎም ደው ኢሎም ዝሓስብሉ ሰዓት ከም ዝኾነ መልእኽቲ ክሕልፍ እዩ ዝብል እምነት ኣለዎ መንግስቲ ትግራይ ህዝቢ ትግራይ እውን ከምኡ ዩ ዝኣምን ማለት እዩ።